ልብ ወለድ ዛንታ ወዲ ረዛን። ደራሲ ጎይትኦም ጊለ። ተረኽቲ ሙሴ ግርማጽዮንን ራሄል ዑቕባይን። ንእግረ መገደይ ዶ ክሳብ ሰመን እሞ ክማልኣኪ? ኣይ፣ ደሓን እዩ። ዝኸብድ የብሉን፣ የቐንየለይ። እንታይ ኮይኑ ዘይከብድ? ኣብ ሕቖኺ ሓዚልኪ፣ ኣብ ኢድኪ እውን ኣንጠልጢልኪ እናረኣኹኺ ረጊጸኪ ክሓልፍ ኣይመረጽኩን። ስለዚስ ቁሩብ ሓገዝ እንተኾነኪ ንዕናይ ተሰቐሊ። ትኸፍልሉ ነገር የብልክን። ምስ በልወን ኣብ ከባቢአን ሰብ ከይህሉ ክርእያ ብማእዘረን ጠመታ። ኣቶ ቃላት እውን ቀልጢፎም ካብ መኪንኦም ብምውራድ ኣቑሑተን ብድሕሪት ንዐን ድማ ብቕድሚት ኣብ የማናይ ጎነን ሰቐልወን። ቃላት እበሃል። መን ክብል ስምኪ ዝሓፍተይ? በልወን ኣብ ጉዕዞኦም ብጎቦ ዓይኖም እናጠመትወን። ኣስመረት። መለሳ ወይዘሮ ኣስመረት ከም ሕፍር ኢለን። ኣበይ ዓድኹም ኣስመረት? ኣብ ዓዲ ባሕሮ። ዓዲ ባሕሮ? ነዚ ብቅድሜና ዝረኣየና ዘሎ ዓዲ ሓሊፍካ ዘላ ዓዲ ድያ ሓቀይ? እወ፣ እዚ ብቅድሜና ዘሎ በሪኽ ዓዲ ትምዐ እዩ ዝበሃል። ንዑ ሓሊፍካ እያ ትርከብ ዓድና ኸኣ። እምቧእ። ብኸመይ ደኣ ዓዲ ባሕሮ ኢሎማ? ባሕሪ ኣለኩም ድዩ? የብልናን። ግን ዓቢ ዓዲ ስለ ዝኾነስ ሰፊሕ ኢሎም እዮም ባሕሮ ኢሎሞ እዩ ዝበሃል። ኣሃ፣ ዓድኹም ካብቲ ከባቢኹም ዝዓበየ ዓዲ እዩ ማለት እዩ። ወ። ኣሃ፣ ጽቡቕ እምበር፣ ዓዲ ባሕሮ። በሉ ኣቶ ቃላቲ ነተን ኣብ ጎኖም ኮፍ ኢለን ዝነበራ ጎርዞ ትኩር ኢሎም እናጠመቱ። ልብ ወለድ ዛንታ ወዲ ረዛን መበል 53 ክፋል። በል ኣብዚኣ ክወርድ እየ፣ የቐንየለይ። በልኦም ወይዘሮ ኣስመረት ሽዑ ኣብ ሩባ ሰመሞ ምስ በጽሑ። ሕራይ፣ ጽንሒ በሊ ኣቑሑትኪ ከውርደልኪ። ብምባል ዘሊሎም ወረዱ ኣቶ ቃላቲ። ኣስመረት መን ትበሃል ደኣ ዝሓፍተይ? በልወን ሽዑ ኣቶ ቃላቲ ቅልጥፍ ኢሎም ካብ ጽፍሪ እግረን ክሳብ ጸጉሪ ርእሰን ትኩር ኢሎም እናጠመቱ። ኣስመረት ኣረጋይ። መለሳ ወይዘሮ ኣስመረት ዘንቢለን እናተሓንገጣ። ኦኬ፣ ቻው በሊ። ሰናይ መዓልቲ። ምስ በልወን ከኣ ገጸን መሊሰን መገደን ቀጸላ እሞ ክሳብ ካብ ኣዒንቶም ዝስወራ ደው ኢሎም ጠመትወን። እዋይ፣ ኣታ ከመይ ዝበለት ጎርዞ ደኣ ኣላ እዚኣ? ኣታ ኣምላኽ፣ ናጻ ዶ ኾን ትህሉ ትኸውን ወይሲ ፈሃርቲ ወይ ሕጽይቲ ትኸውን? ናጻ ምዃና ከይሓታ ነበርኩስ። ህዋእ፣ ከመይ ገይረ እሞ ክሓታ? እኹል ግዜ ዘይነበረኒ። ዋላ ቀስ እንተበልኩ እንድያ እዛ መገዲ ኣብ ሎሚ በጺሓስ ኣዝያ ሓጺራ። እንታይ እዋንና ኢና ኸ ካብ ዓዲ ዃላ ኣብ ሰሞመ በጺሕና ጓወዲ? ብምባል ናብ ዓዲ ዃላ ገጾም ኣማዕደዉ። እቶም ጦብላሕታ ፍቕሪ ወይዘሮ ኣስመረት ኣረጋይ ልቦም ዝተንከፎም ኣቶ ቃላቲ ገብረሚካኤል ከይወዓሉ ከይሓደሩ ኣብ ሳልስቱ ካብ ኣስመራ ናብ ዓዲ ባሕሮ ጠበቕ በሉ። እንዳ ኣቦይ ኣረጋይ ኣበያ? ኣስመረት ትበሃል ጓል ኣላቶም ኢሎም እናሓተቱ ድማ ናብ እንዳ ኣቶ ኣረጋይ ከተፍ በሉ። ናብተን ኣብቲ ቅርዓት ሓንዳይ ክጻወታ ዝጸንሕኦም ክልተ ደቂ 10 ዓመት ኣቢለን ዝኾና ቆልዑ ቅርብ ኢሎም ድማ፣ ኣየናይ ገዛ እንዳ ኣቦይ ኣረጋይ እዘን ኣሕዋተይ? በልወን። ሓንቲ ካብተን ቆልዑ ብቐጥታ ብድድ ኢላ ብምትሳእ ከኣ፣ "እዚ እዩ ገዛና፣ ንመን ደሊኹም?" ብምባል ናብቲ ኣብ ድሕሪኣ ዝነበረ ደንበ ኣመልከተትሎም። "ከልቢ ኣለኩም ድዩ ጽብቕቲ?" ኢሎም ሓተትዋ ኣቶ ቀላቲ ናብቲ ዝሓበረቶም ደንበ እናማዕደዉ። "እወ ኣለና፣ ግን ኩርኩር እዩ እናኸስን እዩ።" "ሕራይ ዝሓብተይ፣ የቐንየለይ" ብምባል ቀልጢፎም ናብቲ እታ ቖልዓ ዝሓበረቶም ደንበ እትው ኢሎም፣ "መዓልኩም ኣቱም ገዛ!" በሉ ዓው ኢሎም ንየማነ ጸጋሞም እናጠመቱ። "ደሓን ዶ ውዒልኩም? መን ኢኹም እተዉ?" በልኦም። ሽዑ እተን ተደቢረን ዒባ ክጉድጉዳ ዝጸንሓ ወይዘሮ ስላስ ካብቲ ተደቢረንኦ ዝነበራ ምድሪ እናተንስኣ፣ ኣቶ ቀላቲ ክልተ ሰለስተ ስጉሚ ንቕድሚት ሰጒሞም ቅልቅል ምስ በሉ ኸኣ፣ "መዓልካ ዝወደይ፣ እቶ!" በልኦም። ወይዘሮ ስላስ ካብ ጽፍሪ እግሮም ክሳብ ጸጉሪ ርእሶም ትኩር ኢለን እናጠመታ። እቶም ብወረቐት ዝተሸፈነ ጥርሙዝ ኣረቂ ምስ 1 ኪሎ ቡንን 1 ኪሎ ሽኮርን ኣብ ፌስታል ኣንጠልጢሎም ዝነበሩ ኣቶ ቀላቲ፣ "ሕራይ፣ እዚ ድዩ እንዳቦይ ኣረጋይ?" በልወን። "ኣይተጋገኻን ዝወደይ፣ እወ እንዳቦኻ ኣረጋይ እዚ እዩ። ብደሓን ዲኻ? ካበይ ኢኻ መጺኻ ዝወደይ? ኣይለለኹኻን ዘለኹ?" በልኦም ህውኽ ኢለን ወይዘሮ ስላስ። "ደሓን እየ፣ ናይ ደሓን እየ" ደጋገሙ ኣቶ ቀላቲ ስንባደአን ሪኦም ህድእ ንኽብላ። "ሕራይ ደሓን ግበሮ። በየን ኣቢልካ ደኣኻ እሞ?" "ጋሻ እየ ሓቅኽን፣ ኣይትፈልጣንን ኢኽን። ምስ ኣስመረት ኢና ንፋለጥ፣ ካብ ኣስመራ እየ መጽየ" ምስ በልወን ከኣ፣ "ዋእ፣ ምስ መን ኣስመረት ኣታ? ምስ ኣስመረት ጓለይ?" ብምባል ሰንበዳ። "እወ ምስ ኣስመረት" ምስ በልወን ከም ሕፍር ኢሎም ከኣ፣ "ንዓ በል ገዛ እቶ" ብምባል መሪሐንኦም ናብቲ መረባዕ ኣተዋ። "በዚኣ ክፈል ዘወደይ፣ ንዓ በዚኣ ክፈል" ምስ በልኦም ከኣ ኣብታ ዝሓበርኦም መደብ ቅድሚ ምቕማጦም ነቲ ኣንጠልጢሎምዎ ዝነበሩ ፌስታል ኣቐበልወን። "ዋእ፣ ኣታ መዓረይ፣ እንታይ ደኣ ሰኪፉካ? በል ከፍ በል" ብምባል ናብ ደገ ወጽየን ነቲ ኣቐዲመን ኣብ መንደቕ ደሪዘንኦ ዝነበራ ኣእዳወን ማይ ተሓጽብኦ። "እዚ ቖልዓ ካብ ከተማ እዩ መጽዩ። በራድ ዘይብለይ ደኣ ብምንታይ ገይረ ሻሂ ከፍልሓሉ እየ? ስቕ ኢለ ቡን ከፍልሓሉ እምበር ቡን ኣይሰትን እየ ዶ እብለኒ ይኸውን? ዋይ፣ እንታይ ደኣ እሞ ክቕርበሉ እየ? ዝበለ በል" ብምባል ኣቑሑት ቡን ቀራረባ። ኣብ መንጎ ኣቶ ኣረጋይ ኣስፍሃ ሓንቲ ርስሕ ዝበለት ሃደላ፣ ማለት ባህላዊ ቁምጣ ስረ ምስ ረቃቕ ማልያ ለቢሶም መጹ እሞ ንኣቶ ቀላቲ ኣብ መደብ ኮፍ ኢሎም ምስ ረኣይዎም፣ "መዓልካ ዝወደይ" በልዎም። "ካብ ኣስመራ ዝመጸ ጋሻ እዩ" በልኦም ወይዘሮ ስላስ ነቶም መንነቱ ከለልዩ ትኩር ኢሎም ዝጥምቱ ዝነበሩ በዓል ቤተን። "ካብ ኣስመራ? ካብ ኣስመራ ደኣ ወዲ መን ኮንካ ዝወደይ?" በልዎም ኣብ ጥቓ በዓልቲ ቤቶም እናተቐመጡ። "ኣይትፈልጡንን ኢኹም ኣቦ፣ ወዲ ገብረ ሚካኤል ናይዝጊ እበሃል። ገብረ ሚካኤል ናይዝጊ ደኣ ኣበይ ዓዲ እዩ? ዓዲ ኸፈለት ይበሃል። ኣብ ሓማሴን እዩ። ኣነ ግን ኣብ ኣስመራ እየ ዝቕመጥ።" "ሕራይ ጽቡቕ። እሞ ናብዚ ዓድና ደኣ እንታይ ኣምጽኣካ?" "ስርሐይ መገዲ ስለ ዝኾነስ ብቐዳም እኽሊ ክሽምት ኢለ ናብ ዓዲ ዃላ ምስ ወረድኩ፣ ኣጋጣሚ ምስ ኣስመረት ጓልኩም ኣብ መገዲ ተራኺብና ተላሊልና እሞ ብየ መጽየ" ምስ በልዎም ኣቶ ኣረጋይን ወይዘሮ ስላስን ንሓድሕዶም ተጠማመቱ። "ሕራይ ግርም፣ እሞ ሕጂ ካብ ኣስመራ ዝኣክል ርሑቕ ዓዲ ናብዚ መምጽኢኸስ እንታይ እዩ ዝወደይ?" ሓተቱ ኣቶ ኣረጋይ። "ኣነ ደኣ" ኢሎም ድንን በሉ ኣቶ ቀላቲ። ኣዮኻ ደሓን፣ መምጺእኻ ንገረና፣ በልዎም ኣቶ ኣረጋይ ቅልጥፍ ኢሎም። መምጽእየይ ደኣ ንኣስመረት ጓልኩም ደልየ። ንኣስመረት ጓልና ደኣ እንታይ ደሊኻያ? ሓተታ ወይዘሮ ስላስ ንበዓል ቤተን ቀዲመን። ኣነ ደኣ ንሓዳር ንናብራ እየ ደልየያ፣ ምስ በልወን ኣቶ ቐላቲ ብጎቦ ዓይኖም እናጠመቱ ኸኣ ንሰን እውን ፍሽኽሽኽ እናበላ ናብ በዓል ቤተን ጠመታ። ሓዳር ኣይፈተንካ ማለት ድዩ ዝወደይ? ሓተቱ ሽዑ ኣቶ ኣረጋይ ርግእ ኢሎም። ኣይፈተንኩን። እንታ ኾንካ ደኣ ነጋዳይ ከለኻስ ጓል ሰብ ዘየእተኻ? ናብ ስራሕ ጥራይ እናጎየኹ ኣየርከብኩሉን። ደሓር ከኣ ሓቂ ዘረባ ብዛዕባ ሓዳር ሓሲበ ኣይፈልጥን እየ ነይረ። ትማሊ ቀዳም ብኣጋጣሚ ንኣስመረት ምስ ረኸብኩዋ ግን በቃ ሓዳር ክገብር ወሲነ። ሕራይ ጽቡቕ። በል ከምቲ ንቡር ክንገብርሲ ንሕና ምስ ጓልናን ምስ ቤተሰብናን ክንመክር እሞ ግዜ ሃበና። ብድሕሪኡ ስድራኻ ትልእኽ። መልስናን መልሲ ጓልናን ሒዝና ጸኒሕና ኸኣ ንስድራኻ ምስ መጹ ንነግሮም፣ በልዎም። ሕራይ ጽቡቕ፣ ንመዓስ እሞ ሰብ ክልእኽ? በሉ ኣቶ ቐላቲ መጠኑ ዝሓለፈ ሃሴት ማለት ሓጎስ እናተሰምዖም። ደሓን ተቋጺርኩም ኣይበለና፣ ድሕሪ ክልተ ቀን ኣቢሎም ይምጹ። እሺ ሕራይ፣ ብምባል ኣወል ቡን ወሪዳ ቡኖም እናሰተዩ ከለዉ፣ እተን ሽዑ ጓል 18 ዓመት ኣቢለን ዝኾና ዝነበራ ወይዘሮ ኣስመረት ኣረጋይ፣ ኣብሻይ፣ ኣለኺ ዶ? ብምባል ብሃንደበት ናብቲ መረባ ህሩግ በላ እሞ፣ ብኡ ንብኡ ብስምባደ በተግ ኢለን ንድሕሪት ተመልሳ። ንዕዮ ኣስመረት ጓለይ፣ እተዊ! ተዳህዩ ወላዲኤን ብኾፎም። ንዕተው ስሚረይ! በላ ወይዘሮ ስላስ እውን ጀበናን ኣቕኒዐን ኣብታ ኣብ ቅድሚኤን ዝነበረ ምድጃ እናሰኽተታ። ወይዘሮ ኣስመረት ብኡ ጌረን ህጥም ምስ በላ ኸኣ፣ ሰንቢዳ እኳ እያ። ብምባል ወላዲታ ንደገ ወጻ። ኣቲ፣ እንታይ ደኣ ኾንኪ ወኻርያ ከም ዝረኣየ ጤል በተግ ኢልኪ ትነፍጺ? ወይለከ። ዋ፣ መን እዩ እዚ ምሳኻትኩም ኮፍ ኢሉ ዘሎ ሰብኣይ ደኣ? ሓተታ ወይዘሮ ኣስመረት ኣዒንተን ኣፍጢጠን። ዋ፣ መን ምዃኑ ደኣ ንስኺ ንገርና እምበር ንሕና መን ክንብሎ? ኣነ ደኣ እሞ መን ኢለ ክነግረኪ ደሊኺ? ኣበይ ፈልጦ ተውሳኺ? ኣየ ስሚር ጓለይ፣ ቆልዓ ዶ ጌርክኒ ኢኺ? ብቐዳም ካብ ዓዲ ዃላ ናብ ሰሞ ማኪና ዝተመላእክ ንሱ ዶ ኣይኮነን? ዋይ ጉድ ረኺበ! ኣይ ባዕሉ እንድዩ ብሓይሉ ሰቒሉኒ። እሞ እንታይ ክገብር ደኣ ሕጂ ናብ ገዛና መጺኡ? እዋ፣ ንጓልኩም ንሓዳር ደለያ እዩ ዝብለና ዘሎ እሞ፣ ሉላዊ ለባም ስለ ዝመስልስ ንሕና እውን ኣይጸላእናዮን እዛ ጓለይ። እዋ፣ ስኢልካ ድዩ ሓዳር ዝድለ? ወይለከ፣ እንታይ ማለትኪ እዛ ጓለይ? ኣነ ኣይደልዮን እየ። ኣብቲ ቆልዓ ነዚ ዝሓተተ ሰብኣይ ኣይደልዮን እየ ክትብሊ ዲኺ ክትነብሪ? ወይለከ፣ ሓደ ኣፉ ደኣ እሞ ጸጉርኺ ላጺኺ ዘይትፍልሲ። እንታይ ኮይነ ኢልኪ ኢኺ ነዚ ኣይደልዮን እየ ትብሊ ዘለኺ? ሃብታም ነጋዳይ ወዲ ከተማ እንዲ ግዲ። ነጋዳይ ይኹን ሓረስታይ ኣነ ኣይምርዖን እየ። ዎ፣ ደሓን ናይ ናቱስ። ንዕሙ ሕጂ ሰላም በልዮ ጋሻ እዩ። እንተ እቲ ብዛዕባ መርዓ ኸኣ ቀስ ኢልና ንዘራረበሉ። ንዕናይ ጀበና ሰኽቲት እየ ከይትፈሰኒ እዛ ጓለይ። ብምባል ኣብቲ ህድሞኦም ገዲፈንኣ ተመልሳ። ኢቲ፣ ናበይ ደኣ ኸይዳ? ሓተትወን ኣቶ ኣረጋይ እውን ንበዓልቲ ቤቶም። ትመጽእ ኣላ። ኢለን ኮፍ በላ ወይዘሮ ስላስ። ወይዘሮ ኣስመረት ኣረጋይ ብኸምዚ ኣገባብ ምስ ኣቶ ቐላቲ ድሕሪ ምልላየን ምምርዓወን ከኣ ኣርባዕተ ቆልዑ ወሊደን ምዉቕ ሓዳር ኣብ ኣስመራ መስረታ። ሶኒ ከባቢ ሰዓት 8 ናይ ንግሆ ምስ ኮነ፣ እታ ኣብ ሳሎን ዝነበረት ቴሌፎን ፀሃይነሽ ብሃንደበት በለት። ሄሎ፣ መን ክብል? በለት ፀሃይነሽ ላዓት ቴሌፎን ኣልዒላ። ኣነ ረዘነት እየ ፀሃይነሽ ሓፍተይ፣ ከመይ ሓዲርኪ? ሰላም ረዘነት፣ ከመይ ሓዲርኪ? ኣምላኽ ይመስገን ፀሃይነሽ ሓፍተይ። ማቴዎስ እንተሎ ግዳ ራኸብኒ በጃኺ። ማቴዎስ ዘየለ ረዘነተይ? እዋ፣ ናበይ ከይዱ ብንግሁ? ኣብ ገዛ ሓደረ እንድዩ? ኖ፣ ኖ፣ ማቴዎስ እኮ ተኣሲሩ እዩ ዘሎ ረዘነት ሓፍተይ። እ? ውይ፣ መዓስ ተኣሲሩ? ኣበይ ረኺቦሞ? ኣበይ ከኣሲሮሞ ኣለዉ? ዝብል ሕቶታት ኣዝነበትላ ረዘነት ብስምባደ። ዝሓለፈ ዓርቢ እዮም ንሓደ ሰመረ ዝበሃል ሰብ ሃሪምካ ኢሎም ኣሲሮሞ ዘለዉ። እውይ፣ ካብታ ዝበራሕክዋ ዘይወጻኹ። ከመይ? ንሰብ ከም ዝሃረመ ትፈልጢ ነይርኪ ዲኺ? ኣይፈልጥን እየ። ንምንታይ ደኣ እሞ ካብታ ዝበራሕክዋ ዘይወጻኹ ኢልኪ? ፖሊስ ይደልዎ ከም ዝነበሩ ስለ ዝፈለጥኩ እየ። ደሓን በል ኣጆኺ ክወጽእ እዩ ምውጻእሲ። ኣነ ሰብ ኣይሃረምኩን፣ እንተደሊኹም ምስቲ ሃሪሙኒ ዝብል ዘሎ ሰብ ኣራኽቡኒ ስለ ዝበሎም እዮም ምስቲ ተሃራሚ ንምርኻብ ክሳዕ ሕጂ ኣሲሮሞ ዘለዉ እምበር ክሰድዎ እዮም። እዋይ ኣነ ጉዳም እንታይ እየ ዝገብሮ? ውይ። ኢላ ረዘነት ክትበኪ ጀመረት። ኣጆኺ ትብከይ ረዘነት ሓፍተይ። ሰብ ገይረሉ ስለ ዘለኹስ ኣብ ዝሓፀረ ግዜ ክፍታሕ እዩ። ጥራይ ንስኺ ሎሚ ምሸት ወይ ጽባሕ ንግሆ ደው ኢልኪ ድሃ እዩ ፍለጢ። በለታ ፀሃይነሽ ኣብ ስልጣን ውሽማኣ ብምትእምማን። እውይ፣ ሕራይ ክድውለልኪ እየ ፀሃይነሽ ሓፍተይ። የቐኒለይ በሊ፣ ኣዝየ እየ ዘመስግነኪ። ቻው፣ ናይ ምሸት ወላ ክድውል እየ። በለታ ረዘነት ፊፊፍ እናበለት። ቻው ረዘነት፣ ኣጆኺ ኣይትብከይ ሕራይ። ከምቲ ዝበልኩኺ ሎሚ ወይ ጽባሕ ክወጽእ እዩ። ሰመረ፣ እዚ ድዩ ሃራሚኻ? በልዎ ኣቶ ቐላቲ ዝርከብዎም ክልተ ኣባላት የህዝቢ ድህንነት ንወዲ ረዛን ጸዊዖም ኣብ ቅድሚ ሰመረ ደው ምስ ኣበልዎ። እዚ ይኮነን፣ እቲ ዝሃረመኒ ኣዝዩ ጸሊም እዩ። በለ ሰመረ ዓይኒ ዓይኑ ወዲ ረዛን እናጠመተ። ንስኻ ኸ ትፈልጦ ዶ ነዚ ወዲ? በልዎ ነቲ ፈዚዙ ንሰመረ ዝጥምዝ ዝነበረ ወዲ ረዛን። ኣይ፣ ኣይፈልጦን እየ። ርኢኻ ኣይትፈልጥን? ኣይፈልጥን። ንረዘነት ቃላት ኸ ትፈልጣ ዶ? መን እያ ኸ ረዘነት ቃላት? ንስኻ እንዲኻ ማቴዎስ ባህጉ ግዲ? እወ ኣነ። ትርእይዎም ሻለኹም ታሴራይ? ዝሓተትናካ ጥራይ መልስ። እሞ ንስኻ ምስ ረዘነት ቃላቲ ርክብ የብልካን ማለት ድዩ? ዋ፣ ረዘነት ዝበሃል ጓል ኣይፈልጥን እየ ምሽ ይብለኩም ኣለኹ። ከመይ ገይረ ምስ ዘይፈልጣ ሰብ ርክብ ህልወኒ? በሎም እንደገና ትርር ኢሉ ናብ ኩላቶም እናጠመተ። ሽዑ ሓደ ካብቶም ክልተ ኣባላት ጸጥታ ንኣቶ ቐላቲ ፍልይ ኣቢሉ ናብቲ ኮሪደር ናይቲ መደበር ፖሊስ ወሰዶም። ኣቶ ቐላቲ፣ እዚ ጉዳይ ክሳብ ጻረ ነዚ ወዲ ምእሳር ኣየድልን እዩ። ስለዚ ሕጂ ክንፈትሖ ኢና። ክልተ ነገር ግን ተነጺሩ ኣሎ። ሓደ ነዚ ወዲ ንሱ ከም ዘይሃረሞ፣ ካልኣይካ ዓርኪ ጓልኩም ከም ዘይኮነ። ኖ፣ ኖ፣ ኖ። ሓስዩ እምበር ምስ ጓለይ ርክብ ዘለዎስ ንሱ እዩ። ሓስዩ ይፈልጣን እየ ዝብል ዘሎ። ብዘይኩ ማቴዎስ ባህጉ ዝበሃል ሰብ የለን። ርግጸኛ እየ ንሱ እዩ። በልዎ። ደሓን፣ እዚ እኮ እሞ ጸገም የብሉን። ምስ ጓልኩም ከሎ እጅ ከንፈንጅ ክንሕዞ ንኽእል ኢና። ኖ፣ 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 ኖ። ኢድ ብኢዱ ንምትሓዙ ኢለ ምስ ጓለይ ኣየራኽቦን እየ። ጓለይ ብድሕሪ ሕጂ ብጥቑይ ተቐርብን እያ በሉ ኣቶ ቐላቲ ቅልጥፍ ኢሎም። ጸገም የለን። እቲ ሕጂ ንዓና ዘገድሰና ዘሎ ሃራሚ ሰመረ መን ምዃኑ ምፍላጥን ናብ ሕጊ ምቕራብን እዩ። እንተ ደኣ ዝወዲ ሰመረ ንኽህረም ለኣኺ ምዃኑ ኣረጋጊጽና ኸኣ ኣብ ዝኾነ ግዜ ሒዝና ክንኣስሮ ንኽእል ኢና። ስለዚ ሕጂ ንግዚኡ ምፍትሑ ኸሻቕለኩም የብሉን ኣቶ ቐላቲ በሎም። ሕራይ በል፣ ደሓን ንስኻትኩም ዝሓይሽ ዝበልኩሞ ግበሩ ምስ በልዎ ኸኣ ተመራሪሖም ናብታ በዓል ወዲ ረዛን ዝነበርዋ ክፍሊ ኣተዉ። እንካ በል መታወቂያ ኢኻ፣ ኪድ፣ ኣብ ዘለናካ ግዜ ክንጽውዓካ ኢና ኢሎም ነቲ ንሳልስቲ ዝኣሰርዎ ወዲ ረዛን ሶኒ ናይ ምሸት ንገዝኡ ኣፋነውዎ። ወዲ ረዛን ካብ ቤት ማእሰርቲ ምስ ወፀ ብቐጥታ ናብ ፀሃይነሽ ከይዱ ነቲ ዝገበረትሉ ሰብኣውን ንዋታውን ሓገዝ ብልቢ ኣመስገና። ሰላም ፀሃይነሽ፣ ከመይ ውዒልኪ? ኢሉ ድማ ሓቒፉ ሰዓማ። ሃይ ማቴዎስ፣ ከመይ ውዒልካ? ቋዕ በል ብድሓን ወጻእካ ወደይ። በለቶ ፀሃይነሽ ሓቒፋ እናሰዓመት። ሳላኸ ወፅኤ ፀሃይነሽ ሓፍተይ። ኣዝየ። ዋይ፣ ከምኡ ይትበል ማቴዎስ ሓወይ። እንታይ ገይረልካ ወሪዱና ኣነ? ንዓዳ በዚ ኮፍ በል። እንታይ እንታይ ከበሉኻ ደኣ? በለቶ ፀሃይነሽ ወዲ ረዛን ኮፍ ንኽብል ናብቲ ሳሎን እናኣመልከተት። ሕራይ ኮፍ ክብል እየ ፀሃይነሽ ሓፍተይ። እሞ ንቕድም ዶ ክዳን ቀይረ ክምለስ? በላ ወዲ ረዛን በቶም ካብቲ ቤት ማእሰርቲ ዝተማልኦም ቁማልን ቁንጭን ተሰኪፉ። ሕራይ ኪድ ማቴዎስ ሓወይ። ምስ በለቶ ኸኣ ትኺሉ ናብ መደቀሲኡ ኣተወ። እታ ብምእሳሩ ድቃሲ ኢና ዝቐነየት ድሃ እውን ብጉያ ደድሕሪኡ ኣተወት። እውይ ማቴዎስ ሓወይ መጺኻ? ኢላ ድማ ብኽሳዱ ሓኒቓ ሰዓመቶ። ሃባ በል ተኸዲንካዮ ዘለኻ ክዳን ኣብኡ ከሎ ክሓጽበልካ እየ። ኢላ እውን ብታሕጓስ ፍሽኽሽኽ በለት። ሕራይ ጽቡቕ፣ ወረ ቁንጭን ቁማል መሊኡ እዩ ዘሎ። ዳብ፣ እታ ጸላም ስረይ ኣብዚኣ ኣቐሚጥያ ነይረ፣ ገለ ይረኣኽያ? በላ ኣብታ ኣቐሚጥዋ ዝነበረ ቦታ ሃሰውሰው እናበለ። ርእሲ ሓደ ኣይኮነትን ነይራ። ሓጺበ እንዴ ደኣ ዝጸጢሐያ ወደይ ክላእ። ደሓን ሕራይ፣ በሊ እቲ ማዕጾ ማዕጾወለይ፣ ክዳነይ ክቐይር። ምስ በላ ኸኣ ሰላሕ ኢላ ማዕጾ ዓጽያ ንደገ ወጸት ድሃብ።